ሎሚ ድማ ራብዓይ ክፋል ዛንታ ሃይስኩል ኣብ ሻምናይ ምዕራፍ ሒዘልኩም መፂአ ኣለኹ። ክቡራት ሰማዕቲ፣ ኣብ ዝሓለፈ ሰሙን ክትቀርብ ዝግባእ ዝነበረ ሃይስኩል ብሰንኪ ናይ ኢንተርነት ፀገም ኣብ ዩጋንዳ ብዘይምቕራባ ይቕሬታ እንዳሓተትኩ፣ ሎማዓንቲ ረቡዕ ኣብ ሰዓተይ ሒዘልኩም መፂአ ኣለኹ። ኣብ ሰሙን ክልተ ግዜ ግበራ ኢልኩምኒ ነይርኩም፣ ኣነ ድማ ታርጌት ሂበኩም ነይረ፣ ታርጌትኩም ኣይበጻሕኩምን። እንተኾነ ግን ናይ ግድን ክገብራ ስለ ዘለኒ ቀዳምን ረቡዕን ኮይና ኣላ እንዳበልኩ፣ ካብ ዝመጽእ ዘሎ ሰሙን፣ እዚ ማለት ሎማዓንቲ ረቡዕ፣ ጽባሕ ቀዳም ድማ ናባኹም ክተብል ምዃና በዚ ኣጋጣሚ ክሕብረኩም እፈቱ። ክቡራት ሰማዕቲ፣ ንምክትታል ናይ ራብዓይ ክፋል ክሕልፈኩም እየ። ቅድሚኡ ግን ኣብ ሳልሳይ ክፋል እንታይ ኢና ተኸታቲልና ነይርና? ሄርሞን ምስ ማዕርግ ተራኺባ ኣብ እዝኑ ዓጽያቶ። ጽቡቕ ከም ዘላን ብእኡ ፈጺማ ከም ዘይትግደስን ንሱ እውን ከም ዘየገድሳ ዓው ኢላ ገሊጻትሉ ኣላ። ማዕርግ ድማ ከምቲ ጽሩይ ልብኺ ጽሩይ ህይወት ይምነየልኪ ኢልዋ ኣሎ። ፍናን ናብ ቤቢ ሓንቲ ጓል ወሲዱ ኣሎ። ቤቢ ሓዳር ክገብር ስለ ዝደልዮ ክላለዩ ኢሉ እዩ ንቲቲ ናብ ገዛ ቤቢ ወሲድዋ ዘሎ። ቤቢን ቲቲን ድማ ጽቡቕ ኣዕሊሎም ኣለዉ። ኣብ መንጎ ፍናን ስራሕ ኣለኒ ኢሉ ገዲፍዎም ከይዱ። ብኡ ገይሩ ድማ ኣይተመልሰን። ክቡራት ሰማዕቲ፣ መበል ራብዓይ ክፋል ከ እንታይ እያ ሒዛትልና ዘላ? እስከ ሓቢርና ንከታተል። ፍናን ደኣ ገዲፍና ከይዱ ማለት ድዩ? ዝምለስ ከማን ኣይመስልን እዩ። ቤቢ እዩ ናብ ፍናን ክድውል ክፍትን ጸኒሑ። ቴሌፎን ምቕባል ምስ ኣበዮ ድማ ንቲቲ ፍናን ክመጽእ ከም ዘይክእል ነገራ። ቲቲ ሰዓታ ረኣየት። ግዜ ሰዓት 9 ናይ ምሸት ሓሊፉ ነይሩ። ቁሩብተይ ስግኣት ተሰሚዕዋ እዩ። ምስ ብስለቱ ሪኣ ግን ብዘይ ስክፍታ ዝተቐረበላ ዋይን እንዳሰተየት መሳጢ ዕላሉ ትሰምዕ ነበረት። ቤቢ ነቲ ኩነታት ብግቡእ ዘንበቦ ክመስል ነታ ድሮ ኣፋ ከፊታ ስቕ ኢላ ትስሕቐሉ ዝነበረት ቲቲ ካብ ቁም ነገሩ ከዕልላ እውን ዕላል ክቕይር ሓሰበ። ኣብዛ ግዜ እዚኣ ንሱ መን እዩ ብልክዕ ከፍልጣ ነይርዎ። ካብ ዝጸንሖ ናይ ላግጺ ዕላላት ወጺኡ ድማ ቁም ነገር ዕላል ጀመረ። ሕጂ ኣነ ጥራይ እንድየ ከዕልል ጸኒሐ ቲቲኖ ሽኮር፣ ንስኺ ድማ ክተዕልልኒ ኢኺ። እንታይ ኢለ ከዕልለካ? ዝኾነ ኣብ ህይወትኪ ዘጋጠመኪ ኣነ ሒዝወከኒ። ኣብ ህይወተይ ብዙሕ ነገር ዘጋጠመ የለን። ኦይ፣ ዘይከውን። ዝኾነ ይኹን ሰብ ኣብ ህይወቱ ገለ ነገር ኣጋጢምዎ ኣሎ። ይዕበ ይንኣስ ብዘየገድስ ማለት እየ። እሞስ ምስ ስድራይ ስለ ዘለኹ፣ ምስ ስድራይ ስለ ዝዓበኹ፣ ኣነ ከምዚ ንስኻ ክተዕልለኒ ዝጸናሕካ ብዙሕ ዝተሓላለኸ ህይወት የብለይን ብሓቂ። ክርትም ኢላ ሰሓቐት። ፍሽኽ ኢላ ጠመተቶ። ቤቢ ቀው ኢሉ ጠሚትዋ። ስድራኣ ክሳብ ሕጂ ክሓስቡላ ክጸንሑ ንዕኡ ካልእ ሰከምን ሓሳብን ኮኖ። ንሱ ከምኡ ይፈልጥን እዩ። ኣብ ብዙሕ ግዜ ብዙሓት ኣዋልድ ከምኡ እኳ እንተበልኦ፣ ገለ ውሕድ ካብ ህይወተን ዘጋጠመን ግን የዕልሎ እየን። ቲቲ ግን ዝኾነ ብህይወተይ ዘጋጠመ ነገር የለን እያ ትብሎ ዘላ። ተመክሮ ንእሽተይ ዋላ ይኹን፣ ገለ ፈተነታት ናይ ህይወታን ዘለዋ ተመክሮን ክሰምዕን ክግምግምን ደኣ ደለየ። ብስለት ኣብ ምፍታን እዩ ዘሎ። ወዲቑ ዝፈልጥ ዝያዳ ዘይወደቐ ሰብ ከም ዝበልሕ ተመክሮ ከም ዘለዎ እውን ናቱ ናይ ውልቁ ታሪኽን ተመክሮን ናይ ቀረባ ምስክር እዩ። ቤቢ ንባዕሉ ብዙሕ ነገር ዝተፈተነ ሰብ እዩ። ንቐለልትን ከበድትን ብድሆታት ክስዕር ዝኽእል ሓይሊ ዘለዎ ዝብል እምነት እውን እኹል እምነት ናይ ቤቢ እዩ ነይሩ። ኦኬ፣ ዕድለኛ ኢኺ ቲቲ። ርግጸኛ ዲኻ ኣነ ዕድለኛ እየ? ኣብ ገጽካ ካልእ ስምዒት እየ ዘንብብ ዘለኹ። ኣብ ዘራርባኻ ግን ካልእ። ስለዚ በበይንኻ ኣለኻ። ቤቢ ነቲ ኩነታት ትኹረቱ ዓበየ። እቲ ዝመጸ ቃላት ካብታ ክግምታ ዝጸንሐ ጓል ዝመጸ ኣይመሰሎን። ኣዝዩ ተሪርን ትርጉም ዝህብን እዩ። ሓቃ እያ። ኣብ ውሽጡ ካልእ ክብል ጸኒሑ፣ ኣፉ ድማ ካልእ ኢሉ። ነዚ እንተንቢባ፣ እዛ ተመክሮ የብለይን ዝበለት ኣብ ቅድሚኡ ዘላ ቲቲ፣ ኣብ ማይክሮ ሰከንድ ብዙሕ ብዙሕ ተመክሮታት ትውንን ከም ትኸውን ገመተ። እወ፣ ውሽጠይስ ሓቅኺ ካልእ እዩ ክብል ጸኒሑ። ብዘይ ምሕሳው ክዛረብ፣ ኣብዚ ዘለኽዮ ዕድመ ጸገም ዝበሃል ኣይረኣኹን ክትብልኒ ንዓይ ከቢድ እዩ። እወ፣ ሚዛኑ ይፈላለ እምበር፣ ይኽበድ ይፍኮስ ጸገም ዘይሐለፈ ሰብ የለን። ሓቅኻ፣ ኣነ ኣብ ህይወተይ ፈቲነዮ ዝብሎ ጸገማት እንተሃልዩ፣ ኣብ መንጎ ኣደይን ኣቦይን ዝነበረ ከቢድ ባእሲ እዩ። ኣሕባልካነ ኣደይ ንዓይ በይና ኣዕብያትኒ። ኣቦይ ደሃየይ እውን ኣይፈልጥን እዩ። ኣነ ዋላ ሓንቲ ኣይገበርኩን። እቲ ጸገም ምስ ማማ እዩ። ሓቂ ዘረባ ብዙሓት ሰባት ማማ ከም በደለኛ እዮም ዝዛረቡ። ክነግረካ ተሰኪፈ ኣለኹ። ግን ድማ ኣብ ድሮ መርዓ ንባባ ቺት ገይራቶ። ቢቢ በይኑ ስቕ በለ። ቲቲ ድማ ኣብ ጣውላ ዝነበረት ቢኬሪ ናይ ዋይን ዱብ ኣቢላ ኣብ ኣፋ ገምጠለታ። ኣብ መንጎ እዞም ክልተ ሰባት ስቕታ ነጊሱ። ዘረባ ድምጺ የለን። ስቕ፣ በቃ ስቕ። ቲቲ ኣብ ርእሳ ብዙሕ ነገራት ክተመላልስ ጀመረት። እታ ዝኸፍአት ዝበለታ ታሪኽ ናይ ህይወታ እዚኣ እያ። ኣቦኣን ኣዲኣን ብፍቕሪ ማሚቖም ክነብሩላ ትደሊ እያ። ሰሪቓ ናብ ቢቢ ትጥምት ነይራ። በቲ ዝነገረቶ ኣዝዩ ኣጸያፊ ነገር ንሱ እንታይ ኮን ዝስምዖ ክትፈልጥ ዓይኒ ዓይኑ ትጥምት። ኣብ ነናቶም ዓለም ከፊቶም ክሓስቡ ጀመሩ። ቢቢ ለካ ግዜ ንኹሉ ፈርድ እዩ። መን ይፈልጥ፣ እዛ ትብለኒ ዘላ ጉዳይ እውን ከም ናተይ ኣጋጣሚ ትኸውን በለ። ንሱ ንባዕሉ ኣብቲ ሓደገኛ ዕድሚኡ ብዙሓት ቅድሚ መርዐአን ብፍኒስትራ ናይ ገዝአን ኣዝሊሉ እንዳውፀ ድሮ መርዐአን ድንግልነአን ኣሕዲጉ እዩ። ሰለስተ ዝኾና ኣዝየን ተነቀፍቲ ኣዋልድ እውን ምስ ስድረአን ብዙሕ ሽግር ፈጢሮናሉ እየን። ድሮ መርዓ ናይ ሓንቲ ጓል ጽዩፍ ነገር ምግባር ከም ስብእነት ገይሩ ዝወስዶ ዝነበረ ቢቢ፣ ኣብዛ ሰዓት እዚኣ ግን በቲ ናይ ሽዑ ዝገብሮ ዝነበረ ኩሉ ኣጸያፊ ተግባራቱ ንነብሱ ተጸየነ። ኣነ እንታይ ዓይነት ምሽቲ እየ ነይረ በለ። ሽዑኡ ከይተረድኦም ዝገብርዎ ዝነበሩ ኩሉ ሕማቕ ነገራት ድማ ካብኣቶም ሓሊፉ ናብ ብዙሓት ንኣሽቱ ከቢድ ስምብራት ከም ዝገደፈ እውን ንነብሱ እናኸሰሰ በቲ ሃንደበት ዝሰምዖ ታሪኽ ከስተንትን ጀመረ። ቲቲ ብወገና ብኻልኦት ዘየዕለልክዎ ኣብ ቀዳማይ ርክብና ብናይ ስድራ ምጅማረይ ጌጋ ኣለኒ ድዩ በለት። መልሳ ግን እቲ ቀሊል ዘሕለፈቶ ዛንታኣ ምዃኑን ዘሰክፋ እውን ከም ዘይኮነን ኣረጋገጸት። ንዝቕጽል ካልእ ዕላል እውን ተዳለወት። እንታይ ደኣ ስቕ ኢልካ ቢቢ? ስቕ ኢለ ምሽ? ዘየዕለልኩ ነገር ኣሎ ቲቲ። ኣዕሊለኪ ደልየስ ክትጻወርዮ ትኽእሊ ዶ ኣይትኽእልን እሓስብ ኣለኹ። ግና ድማ ክነግረኪ ኣለኒ። ኣነ ንነብሰይ መሲለ ምቕራብ ጥራይ ዘዋጽኣኒ። ንዝኾነ ሰብ ካልእ ሰብ መሲለ ክቐርቦ ኣይደልን እየ። ቲቲ ሓፍተይ፣ ብዘይ ቀልዓለም ምስ ጥዑይ ሰብ ኢኺ ዘለኺ። ታሪኹ እንተፈቲሽኪ ግን፣ እዚ ምሳኺ ፊትኪ ዘሎ ቢቢ ብዙሕ ጸላም ታሪኽ እዩ ዘለዎ። ኣነ ሰብ ቀቲለ ልዕሊ 15 ዓመት ተኣሲረ እየ ወጺአ። እ? ንስኻ ሰብ ቀቲልካ? ቲቲ ካብ ዝነበረቶ ብድድ ኢላ ተስአት። ቢቢ ድማ ብክልተ ነገር ሰንቢዱ። በቲ ሓደ ንምንታይ ከምኡ ኢላ ሃንደበት ተዛሪበ ሰንቢድዎ። በቲ ካልእ እውን እንታይ ኮይና ካብ ዝነበረቶ ብድድ ኢላ ተሲኣ ሰንቢድዎ። ንስኻስ ናይ ብሓቂ ሰብ ቀቲልካ? ትጻወት ዲኻ ዘለኻ? ኮፍ በል እሞ ቲቲ፣ እዚ እኮ ነዊሕ ዓመታት ዝገበረ እዩ። ዋ፣ እሞ ሰብ ቀቲለ እኮ ኢኻ ትብለኒ ዘለኻ። ኮፍ በሊ። ኣለኪ። ክትከዲ እንተደሊኺ እውን ክትከዲ ትኽእሊ ኢኺ። ቀስ ኢላ ኮፍ በለት ቲቲ። ብፍርሒ ነብሳ ቀጥቀጥ ክብል ተረድኣ። ኣጠማምታኣ ጠቕላላ ተቐይሩ። ንሳ ሰብ ንሰብ ክቐትል ኣብ ዕላልን ኣብ ፊልምን ደኣ እምበር ኣብቲ ብፊታ ዝነበረ ሰብ ብኣካል ኣነ ፈጺመዮ ክብል ንመጀመርታ ግዜ ኣብ ህይወታ ዝነበረ። ድሕሪ እዚ ልባ ኣውዲቓ ኣብቲ ገዛ ትጸንሓሉን ትሰትዮ ዝነበረት ዋይን ትሰትየሉን ምስቲ ፊታ ዝነበረ ሰብ ተዕልለሉን ፈጺሙ ኣይተራእያን። ካብቲ ገዛ ክትወጽእ ጥራይ ደለየት። ቲቲ ሓፍተይ፣ ኣነ በዚ ጉዳይ ምስ ብዙሕ ሰብ እየ ተኸሳሲረ። ንዓኺ እውን እንተኸሰርኩኺ ዝግድሰኒ ኣይኮነን። ኣብ ደስ ዝበለኪ ክትከዲ እንተደሊኺ ክትከዲ ትኽእሊ ኢኺ። ክትሰምዕኒ እንተደሊኺ ድማ ኩሉ ሓቂ ናይ ህይወተይ ክነግረኪ ይኽእል እየ። እንተተቐራረብና ጽቡቕ፣ እንተዘይተቐራረብና ድማ ኩሉ ሕመቐይ ንዓኺ መምሃሪ ክኸውን እየ ዝደሊ። ብርግጽ ሎማዓንቲ ኢና ተላሊና። ዋላ ሎሚ ንላለ ግን ኣነ ቢቢ እየ። ቢቢ ኮይነ እየ ድማ ክቐርበኪ ዝደሊ። ካልእ ኣይትረድእኒ ፕሊዝ። ኣነ ሰብ ቀቲለ ልዕሊ 15 ዓመት ዳርጋ 20 ዓመት ኣብ እስሪ ቤት ከሕልፎ እንከለኹ ብዙሕ ነገር እየ ተማሂረ ወጺአ። ግዜ ንእስነተይ መፈንፈን ግዜ ኣሕሊፈ። ናይ ብሓቂ ክዝክሮ ንነብሰይ ዝውድእ ሕማቕ ግዜ ኣሕሊፈ። ሕጂ ድማ ኣብዛ ዘለኽዋ ግዜ ዝበለጸ ሰብ ኢለ ክምክሓልኪ እኽእል እየ። ብርግጽ ግን ሕማቕ ሰብ ነይረ ኢለ እቲ ሓቀኛ መንነተይ ከፍልጠኪ ስለ ዝደለኹ እየ። ማዕረይ እንታይ ገይረካ ኢኻ ነቲ ሰብ ቀቲልካዮ? ደኒኑ ሕሉፉ ኣብ ኣዒንቱ እናሰኣለ ክዛረብ ጸኒሑ፣ ነታ ሕቶ ክምልሳ ግን ምሉእ ጠመተ ናብ ቲቲ ገበረ። እንታይ ገይረ ቀቲልካዮ ዲኺ ዝበልኪ? ዋላ ሓንቲ ኣይገበረን። ጓል ኢና ተባኢስና። ኣነ ድማ ከመይ ዝበልኩ ሰብኣይ ተደፊረ ዝዓይነቱ ዝነበረኒ ሓይሊ ተጠቂመ ቀቲለዮ። ኣብ እስሪ ቤት ኮይኑ ምምላየይ ነብሰይን ስድራይን ኣዋሪደ። ኣምላኽ ኣይደርበየንን ግን ናብ እስሪ ቤት ጥዑይ ሰብ ገይሩ ኣውጺእኒ። ኦኬ፣ በቃ እሞ ኣነ ገዛይ ክኸይድ እየ። ውሽጠይ ርጉእ የለን ቢቢ ሓወይ። ከም ዘይርሕቐካ ክነግረካ ይደሊ። ሕጂ ግን ደሕና ገዛ ዋላ ክኸይድ እሞ ጽባሕ ወይ ንድሕሪ ጽባሕ ገለ ድውለልካ ምሽ ሻሂ ንሰቲ ዋላ ሽዑ ድሕን። ጸገም የለን ደሓን ኣጆኺ። ክትከዲ ትኽእሊ ኢኺ ተረጋግኢ። ባዕለይ ከፋንወኪ እየ። ካብ ገዛ ተተሓሒዞም ወጹ። ቢቢ ባቡር ኣስቂሉ ፋኒዋ። ንሱ ድማ ንድሕሪት ናብ ገዝኡ ገጹ ክስጉም ጀመረ። ጸሊም ካቦት ተኸዲኑ ክልተ ኣእዳዉ ኣብ ናይ ካቦቱ ጁባ የእትዩ ዝስጉም ነይሩ። ኣብቲ ናይ ባቡር ኮፍ መበሊ ስቴሽን ግን ሓንሳብ ኮፍ ኢሉ ኣርሒቑ እናጠመተ በቲ ዘዕልሎ ሓሰበ። ተጋግየ ድየ? ንነብሱ ሓተተ። ኣይተጋገኹን፣ ኳዕ ነገርክዋ። ባዕሉ ድማ ከም ዘይተጋገየ ደምደመ። ናብ ገዝኡ እንከይዱ ጀሚርዎ ዝነበረ ቢራ ቀጸሎ። ኣድሓኖም ደዊሉሉ፣ ንዓ ናብ ገዛ ምጻእ ኢልዎ። ክልቲኦም እናዕለሉ ምሉእ ለይቲ ቢራ ክሰትዩ ሓደሩ። ትዕድልቲ ሓወይ፣ ደንጒኻኒ ብዘይ ቀልዓለም። ሄርሞን ኣብ ጥቓ ገዝኣ ዝነበረት ንእሽተይ መናፈሻ ኮፍ ኢላ ንትዕድልቲ ትጽበዮ ነይራ። ትዕድልቲ ድማ ስርሑ ተፈዲሱ ገዝኡ ኣትዩ ክተሓጻጸብ ደንጉዩ ተብተብ እንዳበለ እዩ መጺእዋ። ናብ ጥቓኣ ምስ ቀረበ ክመጽእ ምስ ረኣየቶ ኣዲኣ ናፊቓ ከም ዝወዓለት ካብቲ ዝነበረቶ ብድድ ኢላ ተሲኣ ዘሊላ ተሓቖፈቶ። ትዕድልቲ በቲ ዝረኣዮ ፍጻመ ኣዝዩ ተሓጎሰ። ከምኡ ገይራ ሓቒፋቶ ኣይትፈልጥን እያ። ገለ ዶ ኾን ደኣ ነገራት ተቐያይሩ ኢሉ ተስፍኡ ኣበረኸ። ነቲ ክነግራ ኢሉ ሒዝዎ ዝመጸ ጉዳይ ድማ ንግዚኡ ከጽንሖ መረጸ። እንታይ ደኣ ናይ ደሓን ዲኺ ክንድዚ ተሓጒስኪ ኣለኺ? ደሓን እየ። ምሉእ መዓልቲ ጽምዋ ተወሪሰ ውዒለስ ምስ ረኣኹኻ ገለ ሓጎስ ተሰሚዑኒ። ብሓቂ? ናይ ምንታይ ሓጎስ ደኣ ተሰሚዑኪ? ሄሬ፣ ስምዒታትኪ ተቐያይሮም ድዮም? ናበይ ክቀያየሩ እንታ ትዕድልቲ ሓወይ? ሕጂ ኸ ብዛዕባ ፍቕሪ ገለ ዲና ክንዛረብ? ኣነ ጽምኢ ሓወይ እዩ ዘለኒ። ጽምኢ ሰብ ኣለኒ። ጽምዋ ተደሚርዎ ድማ ይትረፍ ዶ ንዓኻሲ ንኻልእ ሰብ እውን ክሓቁፍ ኣይምጸላእኹን። ምሕቋፈይ ኣፍቂረካ ኣይኮነን ትርጉሙ። ካብዚ ስምዒት ምውጻእ፣ ካብዚ ስምዒት ንውጻእ። በጃኻ ንፋቶ ኣሕዋት ንኹን። ንስኻ ፈጺምካ ክኸስረካ ዘይደሊ ሰብ ኢኻ ትዕድልቲ። በጃኻ። ዳግማይ ልቡ ዝተሰብረ ትዕድልቲ ሕጂ እውን ድንን ድንን ኢሉ። ተስፍኡ ቅሂሙ። ንስስዐ ናቱ እውን ረጊሙ። ስሱዕ ኮይነ ኣለኹ ማለት ድዩ ኢሉ ንነብሱ ሓቲቱ። እወ፣ ስሱዕ ኮይነ ኣለኹ። ይርድኣኒ ኣሎ በለ። ብልክዕ ይርድኦ ነይሩ እዩ። ግን ድማ እታ ዝነበረት ግዜ ንዕኡ ኣዝያ ምጭውቲ እያ። ንሱ ምሉእ ብምሉእ ማዕረግ ካብ ኣስመራ ክምለስ እዩ። ኣብኡ ክነብር ኣይክእልን እዩ ዝብል እምነት እዩ ዘለዎ። ማዕረግ ከይመጸ ገለ ቦታ ኣብ ልባ ክረክብ ክሰፍር ድማ ናይ ወትሩ ትምኒቱን ናይ መዓልታዊ ጸሎቱን እዩ ነይሩ። ቅድሚ እዛ መዓልቲ እዚኣ ተስፋ ቆሪጹ ካልእ ውሳነታት እውን ኣምጺኡ። ሎሚ ጽቡቕ ጌራ ምስ ሓቖፈቶ ግን ምናልባት ዶ ዝብል ስምዒት ኣለዎ። ኣብዛ ሰዓት እዚኣ ግን ትዕድልቲ ገለ ነገር ክውስን ከም ዘለዎ ተረዲእዎ ኣሎ። ሄርሞን ተስፋ ቆሪጻቶ እያ። ክቐብጻ እንተኾይኑ ድማ ካብ ጥቓኣ ክርሕቕ ኣለዎ። ብቴሌፎን ኣማኻሪ ሓቲቱ እውን ከምኡ ኢልዎ። ካብ ጥቓኣ ርሓቕ፣ ናተይ ትብሎ ህይወት ክትፈጥር ካብ ጥቓኣ ክትርሕቕ ግዴታ ኣለካ። ንልብኻ ብኸምኡ ጥራይ ኢኻ ትስዕራ ዝብል ምኽሪ ረኺቡ ነይሩ እዩ። ዋላ እኮ ሓሳብ ኣይንበሮ እምበር ተስፍኡ ከም ዝቀሃመ ክዛረብ ነይርዎ። ሰብ የድልየኒ ኣሎ ኢላቶ። ንሱ ምዃኑ ሰባ እውን ነጊራቶ። ኣብዛ ሰዓት እዚኣ ግን ንሱ ንባዕሉ ሰብ የድልዮ። ሰብ እንዳድለዮ ንኻልእ ሰብ ሰብ ክኸውን ድማ ንነብሱ ምህሳይ ኮይኑ ተሰምዖ። ሓቀኛ ስምዒቱ ሎሚ ክነግራ ወሲኑ። ስብርብር ዝበለት ልቡ ጸጊኑ ድማ ፍሽኽትኡ ከየጥፍአ ብትሑት ድምጹ ሓቂ ህይወቱ ክነግር፣ እንታይ ከም ዝወሰነ ከፍልጥ ዘረብኡ ጀመረ። ሄሉ ሓፍተይ፣ ኣነ ኩሉ ግዜ ይርብሸኪ እየ። ከም ዘይኮነኪ እውን ይርድኣኒ እዩ። ኣነ ንባዕለይ ንነብሰይ ክጥዕመኒ ኢለ እየ ከምኡ ዝገብር። ኩሉ ነገር ድማ ነዊሕኒ በቃ። ሕጂ ግን ተስፋ ቆሪጸ እየ። ተስፋ የብለይን። ማለት እንታይ ተስፋ ቆሪጽካ? ማለት ደኣ ኣባኺ ዝነበረኒ ተስፋ ኩሉ ተጸንቂቑ እዩ። ጽንቅቕ ኢሉ በቃ። እሞ እንታይ ኢኻ ኾንካ? እንታይ ኢኻ ክትብለኒ ደሊኻ? በጃኻ ክልምነካ፣ ተስፋ ቆሪጸ እየ እሞ ክንራኸብ ኣይደልን እየ ገለ ከይትብለኒ። ሓደ እኮ ሓቕፎ ዝኽእል ስምዒተይ ዝነግሮ ሰብ ንስኻ ጥራይ ኢኻ ብጥቓይ ዘለኻ። በጃኻ ክልምነካ፣ በጃኻ፣ በጃኻ። ኣወደኒ ሄሬ። ትማሊ ኩሉ ነጊረኪ እየ። ኩሉ ንብረተይ ኣሰጋጊረ እየ። ሄረ፣ ኣብ ጥቓኺ ኮይነ ዝተጓዓዝክዎ ህይወት ኣይሓጸረን። ሙሉእ ንእስነተይ ደድሕሬኺ ምኻድ የሕሊፈዮ። ከይደለኽዎ ኣብቲ ንስኺ ዘለኽዮ ነቢረዮ። ሕጂ ግን ዓዲ ክቕይር ወሲነ ኣለኹ። ማለት ናበይ ክትቅይር? ኣሜሪካ ክኸይድ እየ። እንታይ ኢኻ ትብለኒ ዘለኻ? እወ፣ ወዲኤ እየ። ብቖረጻ ገይረ ንኣሜሪካ ክኸይድ ወሲነ። ቀደሙ እውን ስድራይ ለሚኖምኒ እዮም። ኣነ ግን ኣብየ። ምሳኺ እዩ ነይሩ ናተይ ጉዕዞ። ምሳኺ እዩ ነይሩ ናተይ ፍቕሪ፣ ናተይ ዕላማ። ኩሉ ነገር ኣብ ጥቓኺ እዩ ነይሩ። ሕጂ ግን ተስፋይ ቅሂሙ። ባዶ ኮይነ ሄረ። ከምቲ ንስኺ ሰላም ክትደሊ ትጓዓዝዮ ዘለኺ፣ ኣነ ድማ ንሰላመይ ክደሊ። ነታ ሃንቀው ኢላ ክንደይ ዓመት ዝተጸበየትና ኣደይ ድማ ገጻ ክርኢ ክኸይድ። በቃ ሄረ ወሲነ። እንዳ ትዕድልቲ፣ ብኣምላኽ ዝተዋህበኒ ሓው ረኺበ ኢለ እናሓሰብኩሲ፣ በቃ ይኣኽለኒ። ንስኺ ከመይ ጌርኪ ልበይ ትሰብርኒ ትፈልጢ ኢኺ። ካልእ እሞ ይትረፍ፣ ነታ ትጎድኣኒ ቃል እውን ክንደይ ግዜ ንመዓልቲ ትደግምያ ንነብስኺ ሕተትያ። ልበይ ተሰይሩ እዩ። ኣብ ጥቓኺ ምህላው ንዓይ ትርጉም ኣልቦ እዩ። ሶሪ። ብጣዕሚ ቅሬታ። ቅሬታ ሄረ። ገድፈኪ። ቻው። ትዕድልቲ ሃንደበት ብድድ ኢሉ ተበገሰ። ሄርሞን ምስኡ ብድድ ኢላ ተሲኣ። ኣታ ጓሓፍ፣ ቻው ኣይበልካንን። ጓሓፍ ኢልክኒ። መሊቑኒ። ንስኻ ሓደ ስሱዕ ኢኻ። ንምንታይ ናይ በይንኻ ሰላም ትደሊ? ምሽ ትሪአኒ ኣለኻ? በይነይ ትድርብየኒ፣ ጽምዋ ሓመድ ይገብረኒ እንዳረኣኻንስ ኣብዚኣ ከሺፍካኒ ክትከይድ ትዕድልቲ። ስሱዕ ኢኻ። ገድፈካ። ኪድ በቃ ሕራይ። ስቱፒድ። ስቱፒድ ኢኻ ንስኻ። ስቱፒድ። ክኸይድ እየ። ኣይትኸይድን ኢኻ። ብኣእዳዉ ሓዘቶ። ፈንውኒ ክኸይድ እየ። ኣይትኸይድን ኢኻ። ፈንውኒ ሄርሞን በጃኺ። ኣይፍንወካን እየ። ሕራይ ቁሩብተይ በል ዕድል ሃበኒ እሺ። ኣይትኸይድን ኢኻ። ዕድል ኣይህበክን እየ። ወሲነ እየ። ሕጂ ንድሕሪት ኣይብልን እየ ሄርሞን። በጃኺ ፈንውኒ ሰላም ገይረ ክኸይድ። ኪድ በል ሕራይ። ጓሓፍ። ጓሓፍ፣ ጓሓፍ። ኩልኹም ጓሓፋት ኢኹም። ኪዱ። ንዓይስ ኣምላኽ ያድን እንዶ። ሓሰውቲ። ኩልኹም ሓሰውቲ ኢኹም። ኩሎም ሓሰውቲ እዮም። ኩሎም። የለን ኣብዚ ዓለም እዚኣ። ሓሰውቲ። ሓሰውቲ እዮም። ትዕድልቲ ካብ ጥቓኣ ክርሕቕ ከሎ፣ ነቲ ካብ ኣፋ ኣውጺኣቶ ዘይትፈልጥ፣ በዲኣ ጥራይ ትጽረፎ ዝነበረት ከበድቲ ጸርፍታት ኩሉ በብሓደ ኣውጸት። ንኹሉ ሰብ ብሓበራ ድማ ጸለመት። ተመሊሳ ኣብታ ዝተነጸፈት ምድሪ ቤት ኮፍ በለት። ሒዛቶ ዝመጸት ብሽኮቲ ድማ ባዕላ ክትበልዖ ጀመረት። ንብዓታ ኣየዕረፈን። ደኒና ምስ ውሽጣ በቲ ዝላሕተተ ድምጻ፣ ኣንታ ፈጣሪየይ፣ ኣነስ ጸሎት ድየ ዝጋገ ዘለኹ? ክንዲ ዝተኣዘዝኩኻ፣ ክንዲ ዝለመንኩኻ፣ ንምንታይ ክንድዚ ጸገም ትድርበለይ ኣለኻ? ምሽ ሓደ ሰብ ኣብ ጎነይ ግበረለይ ኢለካስ ነዚ ኣምጺኻለይ፣ ንዑ ድማ ካብ ጎነይ ኣትሪፍካ፣ ካብ ጎነይ ወሲድካስ ባዶ ሰብ ትገብረኒ ኣለኻ። ኣንታ ኣምላኸይ፣ እንታይ ኢለ እየ ክጽሊ ዘለኒ እባ ንገረኒ። ኣንታ ፈጣሪየይ፣ መዓስ ደኣ ኢልካ እሞ ደኣ ኣብ ጎነይ ኮንካ ከተማሙቐኒ? ካብ ዝፍጠር ሽግር፣ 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 ሽግር። መዓስ? መዓስ? መዓስ ኣንታ ኣምላኸይ? መዓስ ኣንታ ፈጣሪየይ? ሎምስ እባ በጃኻ ግልጽ በለኒ። በጃኻ። ኣብ መሬት ተንበርኪኻ ሰብ ከይገደሳ ንፈጣሪኣ ከም ኣመላ እናበኸየት ለመነት። ሰዓታት እቶ እቶ ኣስመራ ካብ መፋርቕ ሰዓት 6 እዩ ዝጅምር። ኩነታት ኣየር እንዳዘሓለ ክኸይድ ከሎ፣ ህዝቢ ኣስመራ ድማ ድኻሙ ዝነግር ጎደናታት ኣስመራ ተሰሪዖም ብህድኣት እዮም ዝስጉሙ። ኣብ ጎደናታት ኣስመራ ተሰሪዖም ዝርከቡ ጽቡቓት ካፈታት ባር ኣሜሪካ፣ ባር ቸንትሮ፣ ባር ኢምፔሮ፣ ባር በረኸት ዳሜራ ሓዊስካ ነቲ ጎደና ኣማዕሪጎሞ እዮም ዝውዕሉ። ካብ 60 ዓመት ንላዕሊ ዝዕድሚኦም ግርማ ኣስመራ ዝጽውዑ ሰብ ጸጋ ደቂ ኣስመራ ድማ ሰዓቶም ኣኺላ ናይ ቀትሪ ዕማም ናይታ መዓልቲ ወዲኦም ንገዝኦም ክስጉሙ ይረኣዩ። ጽቡቓት ዕምባባታት ኣስመራ ድማ ከካብ ገዝአን የጸብቐለይ ዝበልኦ ጽቡቕ ክዳውንቲ ለቢሰን፣ ገሊአን ድረስ ገይረን፣ ገሊአን ሓጺር ስረ ምስ ቶፕ ክላስ ናይ ላዕሊ ክዳን ለቢሰን፣ ጃኬተን ነቲ ካብ ሰዓት 7 ብወግዒ ዝጅምር ቀዝሒ ኣስመራ መከላኸሊ ክኾነን ጃኬተን ኣብ ኢደን ገይረን፣ ቦርስአን ኣንጠልጢለን፣ ንጨጉረን ኣኪቡ ኣብ ርእሰን ዝተሰቕለ ኣይግላሰን ገይረን እየን ክስጎማ ዝረኣያ። ኣውቶቡሳት ናይታ ከተማ ድማ ኩሎም ኣብ ስራሕ መንግስቲ ዝሳተፉ፣ ሰዓት 6 ዝፍደሱ ሰራሕተኛታት ነቲ ግዜ መሊኦሞ ስለ ዝነበሩ፣ መሊእና ኢና ዘመልክት ፍኹስ ዝበለ ክላክ ገይረን ይሰግርኦ ነበራ። ኣብ ዝተፈላለየ ፌርማታት ናይ ጎደና ሓርነት ድማ ገለ በይኖም፣ ገለን ጓልን ወድን፣ ገለ ድማ ጋዜጣ ዝሓዙ ሰብ ዕድመ ደው ኢሎም ነተን ዝሓልፋ ባሳት እንዳረኣዩ ካልእ ባሳት ክመጻ የቋምቱ። ማዕርግ ካብ ገዝኡ ወጺኡ ከም ሰቡ ንጎደና ሓርነት ክዘራ ከምሲ ኣብ ጎደና ሓርነት ተሓወሰ። ትኽ ኢሉ ናብ ካቴድራል በጽሐ። ኣብ ኣስካላ ካቴድራል ኮይኑ ድማ ነቶም ናይ ደጊኦም ዝኾኑ ኢሉ ዝገመቶም ርእሶም ፈሪዞም ብናጽነት ዝሰኣሉ ዝጻወቱን ዝነበሩ መንእሰያት በዒንቱ ይጥምቶም ነበረ። እቶም መንእሰያት ፓስፖርት ዝኣተዉ መን ኢኹም ዝብል ዘይብሎም ብናጽነት ዝጻወቱ ክኾኑ ከለዉ፣ ነቲ ስካላ ኣትኪሉ ምስ ጠመተ ግን ሓደ ሓደ ኣብ መፋርቕ ዕስራታት ዝርከቡ ብዙሕ ርጉእ ባህርያትን መንፈስን ዘይብሎም ቀባሕባሕ ዝብሉ ተዓዘበ። ገሊኦም ድማ ከም ዘይዓዶም ኣብቲ ስካላ ሸኪሎም ኮፍ ኢሎም ተዓዘበ። ባዕሉ ግምታት ኣቐመጠ። እቶም ነጻ ዝጻወቱ ዝነበሩ ናይ ደጊኦም ኢልዎም እዩ። እቶም ቀባሕባሕ ዝብሉ ዝነበሩ ድማ መንቀሳቐሲ ዘይብሎም ዘይርጉኣት እዮም። እቶም ደኒኖም ዝን ዝበሉ ድማ ዝመጽእ ህይወትና እንታይ ክኸውን፣ ኣበይና ክንኣቱ ዝብል ከቢድ ጭንቀት ዘለዎም ናይታ ከተማ መንእሰያት እዮም። ነበርቲ እታ ከተማ ዝኾኑ ህዝቢ ዝተፈላለየ ስምዒትን ዝተፈላለየ ኣነባብራን ከም ዘለዎም ኣስመራ እትው ካብ ዝብል ብዙሕ ግዜ ክዕዘብ ክኢሉ እዩ። ማዕርግ ኮፍ ኢሉ ንኣስታት ሓደ ሰዓት ምስ ጸንሐ ሞባይሉ ድምጺ ገበረት። እቲ ደወል ካብ መን መጺኡ ፈጺሙ ኣይፈልጦን እዩ። እታ ቁጽሪ እቲኣ እውን ቅድሚ እቲ መዓልቲ ርእይዋ ኣይፈልጥን እዩ። ክቕበላ ግን ነይርዎ። ሃሎ፣ ማዕርግ ዶ ትኸውን? ከመይ? እወ ማዕርግ እየ። መን ክብል? ኣነ ሳይሞን እበሃል። ማዕርግ ክንራኸብ ደልየ ነይረ እሞ መዓስ ዝጥዕመካ ኸውን? ብስራሕ ኢና ክንዘራረብ። ናይ ደሓን? ደሓን እዩ፣ ኣጆኻ፣ ኣገዳሲ ጉዳይ እዩ። ብሽወደን ኢና ንፋለጥ። እሰን፣ ኣሕዋት ኢና። ሓራይ ጸገም የለን። ኣበይ ኢኻ ዘለኻ? ሕጂ ንያላ ኣለኹ። ናብ ኣምባሳደር እመጽእ ኣለኹ እሞ ሰዓት ክንደይ ክንራኸብ ንኽእል? ኦ፣ ኣጋጣሚ ኣነ ከማን ኣብቲ ፊት ኣምባሳደር እየ ዘለኹ እሞ ኣብዚ ዝበጻሕካሉ ክትድውለለይ ትኽእል ኢኻ። በቃ መጻኹ። ኣምባሳደር ምስ ኣተኹ ክድውለልካ እየ። ምናልባት ክተለልየኒ ናይ ላዕሊ ጻዕዳ ጃኬትን ጸሊም ኣይግላስን ገይረ ኣለኹ። በቃ ሓራይ እሺ። ብሰላም ምጻእ። ኣብ ውሽጢ ክጸንሓካ ምስ በጻሕካ ደውለለይ። ክልቲኦም ብቖጸራ ተፈላለዩ። ኣምባሳደር ምስ በሎ ኣብ ዝኾነ ይኹንሲ ክረኽቦ እዩ ወሲኑ። ነገር ጥዕና እንተዘይደልይዎ ኣብ ኣምባሳደር ክቖጽሮ ከም ዘይክእል ጽቡቕ ገይሩ ይፈልጥ እዩ። ካብ ዝነበሮ ስካላ ካቴድራል ተሲኡ ድማ ናብ ኣምባሳደር ተሳገረ። ኣብ የማናይ ወገን ዝነበረ ሳሎን ቦታ ሒዙ ድማ ነቲ ዝመጽእ ጋሻ ተጸበየ። ሰዓቱ ረኣየ። ድሕሪ 29 ደቂቕ ዝቖጸሮ ጋሻ ናብ ሞባይሉ ደወለ። ማዕርግ ድማ ኣብ ፊት ሓደ ጻዕዳ ጃኬት ዝገበረ ወዲ ምስ ረኣየ ምልክት ገይሩ ናብኡ ክመጽእ ጸውዖ። ሰላም ተባሃሂሎም ኮፍ በሉ። እቲ ጋሻ መን ምዃኑ ክፈልጥ ድማ ካብ ዝርእዮ ኣትሒዙ ከየቋረጸ ኣብ ዝኽሪ ሓሳባቱ እተዎ። መን ምዃኑ ክዝክር ፈቲኑ ግን ፈጺሙ ኣይከኣለን። ሳይሞን ኣይግላሱ ካብ ዓይኑ ምስ ኣለያ ድማ እቲ ዝመጸ ጋሻ ብቐጥታ ኣብ ርእሲ ናይ ማዕርግ ቀጨለ። ምስታ ኮኾብ በዓል ቤተይ ፈሊጥና ኣሎ ዝበለቶ ቀዳመይቲ መዓልቲ እውን ብሓንሳብ ረኺብዎም ስለ ዝነበረ ገለ ነገር ኣብ ኣምባሳደር ክፍጠር ምዃኑ ተረድኦ። ክበኣስ ድዩ ዘለዎ ዋላስ ካብቲ ቦታ ብሰላም ክፈላለ ዝኾነ ስእሊ የብሉን። ዝመጸ ክመጽእ ንሱ ድማ ክብድሆ ግን ነብሱ ይዳለወ። ሳይሞን መጺኡ ኮፍ ምስ በለ ከይደንጎየ እውን ካልእ ካብኡ ዝገጅፍ ወዲ መጺኡ ኣብቲ ሳሎን ኮፍ በለ። ሰለስቲኦም ኮፍ ኢሎም ክጠማመቱ ጀመሩ። ኣስማቲ ራብዓይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ንጽባሕ ቀዳም ሓምሻይ ክፋል ሒዘልኩም ክመጽእ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና። ክቡራት ሰማዕቲ ዛንታ ሃይስኩል ከመይ ትኸይዳና ርእይቶታትኩም ኣቐምጡለይ። ከምኡ እውን ዘለኩም ግምታት ከም ቀደምኩም ክትጽሕፉ ትኽእሉ ኢኹም።